እንታይ ኣሎ መሲልካ ሕጂ፣ እዞም ሰባት እዚኣቶም ኣብርሃም ዓርከይ፣ ኣነ ብርጌድ ንሓመዱ እየ ነይረ፣ ተረዲኻኒ? ከምኡ ሰሚዐ። ሕጂ ብርጌድ ንሓመዱ ካብ ዝምስረት ሕጂ ካልኣይ ዓመቱ እዩ። ሕጂ እዚ ወርሒ 6፣ ወርሒ 7፣ ወርሒ 8 ኣቢሉ ካልኣይ ዓመቱ ክኸውን፣ ተረዲኻኒ? ሕጂ እንታይ ብሓፈሻ እዚኦም ሰባት እዚኦም ኣብርሃም፣ እቲ ዝኸድዎ ዘለዉ ከምዚ ሴሌክሽን ሃገራዊ ረብሓ ደይኮነ፣ ተረዲኻኒ? መጀመርታ እንታይ እዩ ኣምር ናይ ፖለቲካ ይሓዝዎን ኣለዉ እንጂ ፖለቲካ ማለት እንታይ ማለት እዩ? ፖለቲካ ማለት ሰፊሕ ማሕበራዊ ህዝቢ ተጠርኒፍካ ናይ ምቅላስ ጥበብ እዩ። ብራቮ። ተረዲኻኒ? ሕጂ እዚኦም ሰባት እዚኦም ሕጂ እቲ ሰብኣይ ሕጂ ክልተ ሕቶ እዩ ሓቲትዎ። ጽቡቕ ኣሎ፣ እዚ ወዲ ክብሎ ዝጸንሐ ኣሎ፣ ክሰደልካ እየ ንባዕለይ። እንታይ ኢሉ ሓቲትዎ መሲልካ? መጀመርታ ኢልዎ እታ ናይ ኣጀማምራ ናይዚ መኽፈቲ ኣኼባናሲ ብዛዕባ ዝክሪ ስውኣት ተባሂሉ ክጅመር ከሎ፣ እዞም ንዝክሮም ዘለና ግን እዞም ኣብዘን ስእሊ ንሪኦም ዘለና ናይ ሕጂ ማለት እዩ፣ እቶም ኣብ ዳስ ዝሰንከሉ ዝተሰውኡ። ኦኬ፣ ሕጂ እዚ እንድሕር ደኣ ክንገብር ኮይና ሲ ኢልዎ፣ ኣነ ኢልዎ ተጋዳላይ እየ፣ ተጋዳላይ ናይ ጀብሃ፣ ተጋዳላይ ናይ ህዝባዊ ግንባር፣ ብጾተይ ገዲፈ ኣሕዋተይ ቀቢረ እየ መፅየ። እዚኦም ሲ ከመይ ጌርና ኢና ኣነ ሕልና ይበለና ንክድምስሶም ኢሉ። ሕጂ እቲ መልሲ ንዓኻ ገዲፈ ኣለኹ ኢልዎ። ካልኣይ ከ እንታይ ኢልዎ? ኣብዚ ዘለና ቦታ ሲ ክርስትያን ጥራሕ ዝተኣከብና ኣህዛብ ኢና ዘለና። ሕጂ እዚ ናይ ክርስትያናዊ ምትእኽኻብ ጥራሕ ዶ ኣይከውንን እዩ? እቲ ካልእ ሕብረተሰብ ሲ ጸላኢ ዶ ትፈጥረልና የለኻን ኢልዎ። ማለት ሲ እቲ ምትእኽኻብ ዘለዎ ሲ ሕጂ ኣብኡ እንድሕር ዳሪኻስ እቲ ሕቶ ግልጺ ማለት እዩ። ሕጂ እንታይ ማለት እዩ? ብሓፈሻ እንታይ እዩ? ኣነ ክነግረካ ናይዚኦም እቲ መልሲ ደሓን ባዕሉ ክንረኽቦ ኢና ካብኡ። ብኸምዚ ሃገራዊ ረብሓ ከተውሕስ ኣይትኽእልን ኢኻ። ተረዲኻኒ? መጀመርታ እዞም ሰባት እዚኦም፣ እዚ ብርጌድ ንሓመዱ ዝበሃል ትካል ኣብ ነንሕድሕዱ ሪስፔክት ዝበሃል የብሉን። ኣብርሃም ዓርከይ፣ ሪስፔክት የለን፣ ምክብባር የለን። ቀዳማይ እንታይ እንድሕር ንዓኻ ደየኽብረካ ኮይነ ኣነ ንስኻ ኣይተኽብረንን ኢኻ። ዓጸፌታኻ ክትሕስረኒ። ተረዲኻኒ? ሕጂ ኣብዚ ናይ ብርጌድ ንሓመዱ ዘሎ ጽንጽዋይ ዝኾነ ይኹን ምስ መቓልስትኻ ሪስፔክት ደይብሉ ጉዕዞ እዩ ዘሎ። መጀመርታ እቲ ቀዳማይ ጌጋ ማለት እዩ። ግደፎ እቲ ኣይዲዮሎጂ፣ እቲ ሓሳባት፣ እቲ ዕላማ፣ እቲ እምኒ፣ እቲ ምበኣስ፣ እዚ ግደፎ፣ እዚ ካልእ ኣርእስቲ እዩ። ሕጂ እዞም ሰባት እዚኣቶም ኣብ ክቡር ሓው፣ ሕጂ ኣብዚ ነንሒትካ ሪስፔክት የለን ትብል ኣለኻ። ሕጂ ብምንታይ እቲ ሪስፔክት ዘየለ? ብዓሌት ድዩ ወይ ብሃይማኖት ምፍልላይ ኣሎ ወይ ብምንታይ ሰሌክቲቭ ክገብሩ ኣለዉ? እንታይ እቲ ምምሕነታ? ሕጂ ኣስላም፣ ኤርትራውያን ኣስላም ኣሕዋትና ሕጂ ኣብኡ ሪስፔክት የመፅኦምን ድዩ ወይ ከመይ ማለትካ እቲ ሪስፔክት ዘየለ? ሕጂ ንኣብነት ኣብዞም ሰባት እዚኣቶም ወይ ኣብዚ ብርጌድ ንሓመዱ ሪስፔክት የለን ክብለካ ከለኹ ካብ ውልቀ ሰብ ዋላ ብናተይ ከማን ክገልፀልካ ክእል እየ። ንኣብነት ተረዲኻኒ? ሕጂ ንኣብነት ሓደ እንታይ እዩ፣ ኣነ ኣብ ዝሓለፈ ግዜ ንዓይ ክልተ ዓይነት በደላት በዲሎምኒ። ተረዲኻ ኣለኻ? ቀዳማይ ኣብኦም ምስኦም እንከለኹ ደቀይ ብሊብያ መፂኦም ገለመለታት ክትሓባበሩኒ፣ እቲ ሓደ ባዕለይ ሽግረይ ፈቲሐዮ፣ ናይቲ ሓደ ከዓ ክትሓባበሩኒ ምስ ሓተትኩ፣ ተረዲኻ ኣለኻ? ኣብዚ ሕጂ እቲ ብርጌድ ንሓመዱ ዘይኮነ እቶም ቀየስቲ ናቱ ብፍላይ ሰልጠነን ውፉይን ማለት እዩ። እዞም ሰባት እዚኦም ነቲ ኣብኡ ዘሎ ኣባል ከምዚ ስሚ፣ ከም ስሚ ሲ ኣብ ጸባ እንተ እቲኻያ እንታይ ትኸውን? ትብሩዝ እያ። እቲ ብርጌድ ንሓመዱ ጸባ እዩ። ተረዲኻ ኣለኻ? ኣነ እስኻ ሓደ ሓንቲ ዘለዎ እዩ። ያኒ እሕና በሪኢን፣ ያኒ እሕና ማ ዕንደና ታሽሙ ይበልና። ንሕና ሲ ዝፈጸምናዮ ገበን የለ ወላ ክንፍጽሞ ንደሊ ገበን የለ። ሕጂ ኣብዚ ሕጂ ካብቲ ኣባለይ ትብሎ ሪኢኻ ኣለኻ ንኣብነት ማለት እዩ። ዝኾነ ይኹን ዋላ ናይ ገንዘብ ዘይኮነሲ ዋላ ስነ ሞራላዊ ናይ ሞራል ሪስፔክት የብሎም። ተረዲኻኒ? ካልኣይ ካብ ሓሳባት ናቶም እንተ ደኣ ፍልይ ዝበለ ሓሳባት እንተ ደኣ ኣቕሪብካ ኣብ ኣኼባ ናቶም ንስኻ ስለ ትፈልጦ ስለ ዘየለኻ እዩ። ክንቀትለካ ኢና፣ ክንከሰካ ኢና፣ ክንቀትለካ ኢና። እዩ ተረዲኻኒ? ሕጂ ኣብ ታሕቲ ኮይነ እኮ መኻዚኖ ስለ ዝኾነ እዩ። ደሓን ጸገም የብሉን። ሶሪ። ሕጂ እዚ እቲ ሕጂ ንኣብነት እዚ ዝኸይድ ዘሎ ኣብርሃም ዓርከይ እንታይ ኣሎ መሲልካ? ኣነ ክከታተለካ እኒአ ንዓኻ ብጣዕሚ ማለት እስኻ ሕጂ ትደልዮ ነገራትን እሶም ዝደልይዎ ነገራትን ሰማይ መሬትን እዩ። ሰብ ክተኣኻኸብ፣ ክጠራነፍ፣ ከምዚ ኦርጋናይዝ ዝኾነ ትካል ክምስርቱ ይደልዩ እዮም። ጥራሕ በቃ ሓደ ተጎጂልካ ከምኡ ደኣ ኣነ ሕጂ ደቂ ዓደይ ደቂ ተኣሽሙ ኣኪበ ክጭፍር ይኽእል እየ። ግን ኣበይ ይበጽሕ? ትርዳእ ኣለኻ? ኣበይ ትበጽሕ? ወላ ሓንቲ ትበጽሖ ነገር የብልካን። እቲ ዕላማ ኣይትወቅዖን። ድብጻሕ ነይሩ ኣይትወቅዖን ኢኻ። ሕጂ ንኣብነት ኣብ ውሽጢ ሃገር ዝስዕበካ ሰብ የለን። ማለት ኣብ ውሽጢ ኤርትራ ሰዓብቲ ክተፍሪ እቲ ዕላማ ወይ ተጋጊ። ሕጂ ጥራሕ ኣብ ስደት ኮይንካ ኣብ ሰሚናር እናወዓልካ ኣብ ዩቲዩብ ኣኼባ እናገበርካ ዝመጽእ ለውጢ የለን። እዚ ኩላትና ንፈልጦ ኢና። ማለት ታሪክ ዓለም ኩላትና ኣንቢብና ኢና። ከመይ ሬቮሉሽን ዝግበር ሰውራ በዓል ኩባ ኣብ ኩሉ ርኢና ኢና። ሕጂ ኣብ ባይታ እዩ። በዓል ኢሳያስ ኣማን ኣብ ባይታ እዮም ተቓሊሶም። ሎማዓንቲ ኣብ ስልጣን ኮፍ ኢሎም ኣለዉ። ብዩቲዩብ ብሶሻል ሚድያ ኣይኮን ነይሩ። እሶም ግን እንታይ እቲ ዕላማ ናቶም ኣማን ንዓይ ክነጽረለይ ኣይከኣልን። እስካብ ሎማዓንቲ ክነግረካ ብሓቂ ማለት ብግልጺ እንታይ እዮም ዝደልዩ ዘለዉ እሶም ኣነ ይፈልጥን እየ። ሕጂ ንሕና ብኤርትራውነት ተጠርኒፍና ክንቃለስ ሎጂካል ተሓሲብካዮ ጽቡቅ እዩ። ኩሉ ህዝቢ ኤርትራ ብሓፈሻ ተኣኪቡ ክቃለስ ጽቡቅ እዩ። ግን እሶም እንታይ እዮም ሓንቲ ከባቢ ወይ ብሓንቲ እንታይ ሽሙ ትፈልጦም ኢኻ። ሕጂ እሱ ንሕና ንድግፎና ብኡ ኢና ንሕና ከማን ወሰንና ሒዝና ሎማዓንቲ ምስታ ባንዴራ ደው ኢልና ንህዝብና በቃ ብሰላምን ራህዋን ርግኣትን ኣብ መንጎ ህዝቢ ኤርትራ ኢልና ንጉስጉስ ኣለና። ኣብዚ ኣነ ከማን ለውጢ እየ ዝደሊ ንሃገረይ። ኣዲካ ኣነ ለውጢ እየ ዝደሊ። ግን ኣነ ሕጂ ወዲ መሓመድ ጻዕዳ እየ። ኣከሎ ግዛይ ዓደይ ብኣቦይ መሓመድ ጻዕዳ ወዲ በለኮለው እየ። ኣደይ ዓዲ ቀይሕ ሕጸይቶ። ሕጂ ወዲ መሓመድ ጻዕዳ ስለ ዝኾንኩ እሶም መሓመድ ዝበሃል ሽም ስለ ዘይፈትዉ ምስኦም ኣነ ንምንታይ ሕጂ ክጓዓዝ? እንታይ ግዜ ይቃጽሎ? ተረዲካ? ታይም ክቡር እዩ። ሕጂ ምስዚኦም ሰባት ኦልሬዲ መሓመድ ዘይፈትዉ፣ በለው ዘይፈትዉ፣ በለው ከለው ታሪክ ዘይናቶም ናቶም ዝገብርዎ ሓቂ ዘይገልጹ ዝሕስዉ ምስኦም እንታይ ዓይነት ግዜ ይቃጽሎ? ርዳእካ ኣሎ? ታይም ኢዝ ማኒ። ሕጂ ኣነ ግዜ ምስዚኦም ቃጺለ፣ ምስዚኦም ስለ ሸንኮለል ኢለ ተኣሲረ፣ ማለት ኣብ ከምዚ ዘይድሊ ነገራት ኣትየ እንታይ ይጠቕመኒ? ኣነ ለውጢ እየ ዝደሊ ንሃገረይ። ተረዲካ? ግን መሓመድ መርሓኒ ድዩ ኣብዱላ እዩ ዝመርሓኒ ወይ ሓደ ሜሮን እዩ ዝመርሓኒ? ንዓይ ወላ ሓንቲ። እቲ ንፉዕ ብቅዓት ዘለዎ ዝፈልጥ ተባዕ ህዝቢ ዝደልዮ እሱ ክመርሕ ኣለዎ። ኣብኡ ኢና ንሕና ንኣምን። ስለዚ ንሕና ኣብኡ እንታይ ኮይንና ተፈላሊና መገድና መመገድና በቦታና ሒዝና ንፋለጥ እንዲና ፈልጦም እንዲ ኣነ ንዕኦም ሃማን ፈልጦም እንዲ ንዓይ እንታይ መን እዮም ኣነ ፈልጦም እየ ጽቡቅ ገይረ። ሕጂ እሲ ኣነ ዘለኹ እቲ ሰብ ክነቅሕ ኣለዎ። እቲ መንእሰይ ብፍላይ ክነቅሕ ኣለዎ። እዚ ኤርትራ ዝውክል እንታይ ሽመ ኣይኮነን ጥርናፈ። ኤርትራዊ ምንቅስቃስ ብልክዕ ብሓፈሻ ብፍላይ ሃማን ኣብቲ ናይ ትግራይ ዝወደአ ፖለቲካዊ ውድቀት ዝተፈጠረሉ በዓል ድራር ክንደይ ጎስጊሶም በዓል እዚ ጀይ ስቱዲዮ እዚኦም ኩሎም ጽዒሮም ትግራይ ትስዕር ገለ እናበሉ ፖለቲካዊ ፍሽለት ፖለቲካዊ ውድቀት ዝተፈጠረሉ ኣካይዳ እዩ እዚ። ሕጂ ምስዚኦም ግዜኻ ምቅጻል ብዙሕ ትርጉም ዘለዎ ኣነ ኣይኣምንን እየ። ግን ናባኻ ደሓን ንስኻ ተዛረብ ቀጽል። እወ ሕጂ እንታይ እዚኦም እኮ ሕጂ እንታይ መሲልካ ንመን እዮም ደጭነቕሉ ዘለዉ መሲልካ? ነቲ ሕጂ ነቲ ነጻ ሰብ እዚኦም ሰባት እዚኣቶም ውልቀ ሰባት እዮም። ሕጂ ንደይ ገብራ ይነገራ ደይኮነ ኣወዳድባ ንሕና በቃ ንመሬት ዓዲ ኣቦና ኢና ንቃለስ ንሕና ኣብ ኮሎ ጉዛይ ጥራሕ ኢና ሓራ ነውፅኣ ብሉኻ። ሕጂ ንመን እዮም ደበላሽውሉ ዘለዉ መሲልካ? ነቲ ሕብረተሰብ። ኣብ ኤርትራ እኮ ስድራ ቤት ነፍሲ ወከፍ ሰብ ስድራ ቤት ዘይብሉ የለን። ነቲ ውሽጢ ዘሎ ስድራ ቤቱ ንዕኡ እዮም ነቲ ኣብ ውሽጢ ዘሎ ኤርትራዊ ስድራ ቤት ንዕኡ እዮም ደበላሽውሉ ዘለዉ። ተረዲኻ ኣለኻ? ነቲ ሕብረተሰብ ከመይ ገይሮም የናጻጽልዎ ኣለዉ። ሕጂ ብሓፈሻ እንታይ እዩ ናይ ብሓቂ ናይ መወዳእታ እዚኦም ኣብ ነንሕድሕዶም ሪስፔክት ዘይብሎም ጨካናት ደናቁር ተረዲኻኒ? ካልኣይ እዚ ብምሉኡ ኣብ ምስኦም ዝኸይድ ዘሎ ብዛዕባ ኣቃውማ ሕብረተሰብ ኤርትራ ኣፍልጦ ዘለዎ ኣይኮነን። እቲ ዘሎ ምስኦም እቲ ንእሽተይ ብዛዕባ ሕብረተሰብ፣ ብዛዕባ ከበሳ፣ ብዛዕባ ቆላ፣ ብዛዕባ ባርካ፣ ብዛዕባ ደንከል፣ ብዛዕባ ውሽጢ ከበሳ፣ ብዛዕባ ኣብ ኣስመራ ተረዲኻኒ? ሕጂ ነዚ ኩሉ እዚ ነጺልካ በይነይ በቃ ዓጢቐ ክዕወት እንድሕር ኢልካ ዋላ እንሻላ ናይ ዓለም ሙሉእ ሚሳይል ተዓጠቕ ክትዕወት ኣይትኽእልን ኢኻ። ኣይትኸውን እያ። ኣይትኸውን እያ። ተረዲኻኒ? ኣይትኸውን እያ። ኣይከውንን እዩ። ኣይትኸውን እያ። ወ ከምኡ ኢላ ኣይትኸውን እያ። ከምዚ ኢልካ ኣይትኸውን እያ። ምኽንያቱ ሕጂ ረይ ሕጂ ከመይ እዚ? ሕጂ ንኣብነት ተጋድሎ ሓርነት ኤርትራ ካብ ተጋድሎ ሓርነት ኤርትራ ናብ ህዝባዊ ግንባር ተሰጋጊሩ እቲ ቃልሲ። ሕጂ ግደፎ ደሓን እቲ ጸገማት ምስ ኩሉ ጸገማቶም ማለት እዩ። ሕጂ ንኣብነት ህዝባዊ ግንባር ምስ ኩሉ ጸገማቱ እቲ ሰፊሕ ማሕበራዊ ህዝቢ ተጠርኒፍካ ናይ ምቅላስ ጥበብ ንብምሉኡ ሕብረተሰብ ናይ ኤርትራ ብሄር፣ ዓሌት፣ ሃይማኖት፣ ኣውራጃ ከይፈለየ ንኩሉ ጠርኒፉ ናብዚ ደረጃ እዚ ምጺና ማለት እዩ። በቃ። ሕጂ ግደፎ እቲ ጌጋታት ግደፎ። ሕጂ ብዙሕ ነገራት ተገይሩ እንድዩ። ወላ ጌጋ ይብሉን ኣይኮና ንብል ዘለና፣ ጌጋታት ኣለዎ። ግን እቲ ሲስተም እቲ ኣምር ናይ ቃልሲ ኣክንዲ ከምዚ ዝገብርዎ ንመቓልስቶም ይጓንይዎ። ተረዲኻኒ? ይንጽሉኻ። ኣብ ሓደጋ ክትኣቱ ላዕልን ታሕትን የብሉኻ። ንእሽተይ ሓሳባት ካብኣቶም እንድሕር ደኣ ፍልይ ኢልካ በቃ ስጋዕ ናይ ምቕታልን ናይ ክትእሰር ኢኻ፣ ክትእሰር ኢኻ፣ ክትክሰስ ኢኻ፣ ክትቅተል ኢኻ። ምሳና ኣሎ መዓት ሪከርድ ኣለና ኣነ ሕጂ። ንዓይ እኮ ሕጂ እዚኦም ቃልሲ ንዓይ ዘይኮነ ኣሎ ዝኣተወኒ፣ ብጣዕሚ ብዙሕ እዮም ማለት፣ ሓደ ሕጂ ናተይ እዛ ትሪኣ ዘለካ ቲክቶክ ዓፅዋ ላዕልን ታሕትን እዮም ዝብሉ ዘለዉ። ላዕልን ታሕትን። 10 ፕሮፋይል ገይሮም ሪፖርት ይገብሩ። በቃ ካብ መቐለ ሃማን፣ ካብ መቐለ ውሽጢ መቐለ ንዓይ ሪፖርት ይኣትወኒ ክነግረካ። ካብ መቐለ። ስለምንታይ? እቲ ንሕና ማለት ሓቂ ስለ ንነግር፣ ሕጂ ታሪክ በለው ከለው እሶም ብዛዕባኡ ይዛረቡን እዮም፣ ስቕ እዮም ዝብሉ። ማለት እቲ ሓቅታት ይሓብእዎ፣ እቲ ንዖም ዝጥዕሞም ምስቲ ናቶም ኣጀንዳ ዝኸይድ ኣብኡ እዮም ዝነጥፉ። ንሕና ከምዘይ ንድግፍን፣ ኣነ ኣብ ጀርመን ተወሊደ ዓብየ፣ ኣብቲ ሓቂ ኣብቲ ባይታ ዘሎ እየ ኣነ ዝኣምን፣ ኣብቲ ሎጂክ። ተረዲእካ? በቲ ሎጂክ ኣነ ዝኸይድ። ካብ ቀደም ሕጂ ንሰሓሓብ ነርና። ሕጂ ኣነ እንታይ ኢለ፣ ካብ ግዜ እዚኦም ቃጽሎ መገደይ ክሕዝ ኣለኒ ኢለ ኣብቲ ናተይ ጉዳይ ወዲኤ በቃ። ስለዚ ስኻ ትኽክል። ንስኻ ኢኻ ጅግና፣ ኣጆኻ በቃ፣ ኣጆኻ፣ ጎንኻ ኣለና፣ ኣጆኻ ጥራሕ። ሕጂ እንታይ ኣሎ መሲልካ ኣብርሃም ዓርከይ፣ ስኻ ክትኩለፍ የብልካን። ምክንያቱ ስኻ ብዙሕ ትፈልጦ ነገራት የለን ማለት። ሕጂ እንታይ እዩ ኣብዚ ጉዳይ እዚ ሕጂ ብዙሕ ነገራት ይገበን ተፈጺሙ ኣብዚ ዓመት እዚ። ናይ ብሓቂ የብለካ ኣለኹ፣ ኣነ ምስኦም ስለ ዘለኹ፣ ምስኦም ስለ ዝነበርኩ ብደቂቕ ዝፈልጦ ምስጢራት ኣሎ። ሕጂ ክዕጽውኻ እንድሕር ደኣ ኮይኖም ንዓኻ፣ ሕጂ ብግሩፕ ተኣኪቦም ስለ ዘለዉ ናይ ምርድዳእ መንፈስ ኣለዎ። ምክንያቱ ሓደ ዓይነት ካራክተር እዩ ዘለዎ። ዋላ ንዓይ ዕጽዮምን እዮም፣ ካልእ ነይሩ ንዓይ። ተረዲኻኒ? ንዓይ በቃ ክዓጽውኒ ንኽፍኣት ግብሪ ሰብ እዎ፣ ግን ንዓይ ክዓጽውኒ ይክእሉ እዮም። ኖ፣ ኖ። እሶም ዓቕምን በዓትን የብሎም፣ ተረዲካ? እሶም ንዓይ ክፍትኑ ይኽእሉ እዮም። ሕጂ ክፍትኑ ይኽእሉ እዮም። ፈተነ እዩ እኮ። ሕጂ እንታይ መሲልካ? ኣይተረዳኻንን። ንሕማቕ ነገር ብግሩፕ ተጠርኒፎም ከጥቅዑኻ ይኽእሉ እዮም፣ ከጥቅዑ ይኽእሉ እዮም፣ የጥቅዑ እዮም ከዓኒ። ሕጂ ንኣብነት፣ ሕጂ ረኣዩ፣ ሕጂ ንኣብነት ኣብዚ ናይ ወዲ ወርቁን ወዲ ሓጎስን ሞት እንድሕር ደኣ ርኢኻ፣ ናይ ብሓቂ ኣነ ብትኽክል ገጸይ ቀሊዐ እየ ዝዛረብ ዘለኹ። ናይ ወዲ ሓጎስን ናይ ወዲ ወርቁን ኣቀታትላ መን ቀቲልዎ እንድሕር ደኣ ኢልካ፣ ብብርጌድ ንሓመዱ፣ ብፍላይ ብሰልጠነን ብውፉይን ዝተዋደደ እሳቶም እዮም ኣቕቲሎሞ። ስለምንታይ ኣቕቲሎሞ? ተረዲኻኒ? ስለምንታይ ንወዲ ሓጎስ ኣቕቲሎሞ? ስለምንታይ ንወዲ ወርቁ ኣቕቲሎሞ? ናይ ብሓቂ ይብለካ ኣለኹ እኮ። እዚ ሪከርድ ግበርዎ ንዓይ፣ ንዓይ ክትብሉ ደሊኹም ክሰሱኒ ንዓይ። ሰልጠነ ውፉይ ንዓይ ክሰሱኒ። ክሰሱኒ ክትርእይዋ። ወዳን ጓላን ከተፍልጥ እስኻትኩም ሰልጠነን ውፉይን ኣቕተልቲ ሰባት ኢኹም። ምክንያቱ ንሪኦ ኣለና፣ ኣነ ብዙሕ ሰነዳት ስለ ዘሎ እዩ፣ ግደፎ ጥራሕ። ክኸሱኒ ደልየ ኣለኹ ኣነ፣ ተረዲኻኒ? ሕጂ ተተኸሲሰ እየ እቲ ክባራዕ ዝኽእል፣ እቲ ሓቂ ክፍርፈር ዝኽእል። ብኸመይ ምክንያት? ሕጂ ንኣብነት ወዲ ወርቁ ብምንታይ ምክንያት ኣቕቲሎሞ መሲልካ ኣብርሃም ክትፈልጥ? ኦኬ። ብምንታይ? እዚ ሰብ እዚ ኣብ እስራኤል ኮይኑ፣ ኣብ እስራኤል ኣብ ዝሓለፈ ዓመት ናይ ምንቅስቓስ መንእሰያት ማሕበር መስሪቱ ነይሩ። ናይ በይኑ ጉጅለ። ተረዲኻ ኣለኻ? ብመን? ብወያነ ዝተማእዘነ። ሕጂ ኣብዚ ሓደ ሓሙሽተ ሸውዓተ ዝኾኑ ብጉሩፕ መልክዕ ምስ መስረትዎ፣ ዝሓለፈ ዓመት እዩ እዚ። ኣብዚ ጉዳይ እዚ ሕጂ ካብ ወያነ ዝተዋህቦም ገንዘብ ነይሩ፣ መበራበሪ። ከምዚ ናይ በዓል ቄሮ፣ በዓል ጀዋር፣ እዚ ናይ ኢትዮጵያ ዝሰርሖ ዝነበረ ናይ መንእሰያት ኢሉ ይቕይሮ ደልዩ ንሱ። ካብ ብርጌድ ንሓመዱ ናይ መንእሰያት ምንቅስቓስ ኢሉ መስሪቱ ነይሩ። ብድሕሪ እዚ እቲ ገንዘብ በትን በትን ምስ ተኣከበ ካብ ወያነ ተዋሂብዎም፣ እንደገና ካብኡ ካብቲ ውሽጢ ናታቶምን ብደገን ሓገዛት ምስ ረኸበ ኣረክብ ተባሂሉ። ከረክብ ኣይከኣለን። እቲ ገንዘብ እዩ። ተረዲኻ ኣለኻ? እንደገና እዚ ሰብ እዚ ናይ ብዙሓት ኣብ እስራኤል ዘለዉ ኣሕዋትና ወረቐት ደይብሎም። ሕጂ እስራኤል ከምዚ ንሕና ኣብ ኤሮፓ ንነብሮ ኩሉ ዓይነት ዝተማልአ ኣይኮነን። ወረቐት ደይብሎም ሰባት ኣለዉ። ተረዲኻ ኣለኻ? ባንኪ ከእትዉ ከውፅኡ ኣይክእሉን እዮም። ሕጂ ናይ ከምዚኦም ዓይነት ሰባትን ገለን ብዙሕ ይእክብ ነይሩ፣ ንሱ ይሕዘሎም ነይሩ። ተረዲኻ ኣለኻ? ሕጂ እዚን ካልእን ኣረክብ ምስ ተባህለ ከረክብ ስለ ዘይከኣለ ብኸምዚ ብቃጻ፣ ባዕላቶም ትረዲኻ ኣለኻ ብኢንዳይሬክት ገይሮም ኣቕቲሎሞ። ሽዑ ባዕላቶም ብጉያ ሸዓ መዓልቲ ሸዓን ሸዓን ሰዓት 8 ተቐቲሉ ሰዓት 10 ጎፋውንድሚ ተዋፂኡ። ባዕሎም ይቐትሉኻ፣ ባዕሎም ከዓ ካሕሳ ይኽሕሱኻ። እዚ ሓሶት እዩ ትብሉ እንተ ደኣ ኮንኩም ንዓይ ሪከርድ ገርኩም ሰልጠነን ውፉይን ክሰሱኒ ንዓይ። ኖ ኖ፣ ኣነ ማለት عشان تعرف فيها። ኣብዛ ክቡር ሓው እሳ ገጽካ ከፊትካ መን ኢኻ ኩሉ ዓለም ፈልጠካ እዩ ትዛረብ ኣለኻ። ስለዚ ኣነ ሕጂ ንዓኻ ተሃዊህ ሓሲኻ ገለ ክብል ኣይደልን፣ ሓቅኻ ክብል ኣይደልን። ሰምታይ ኣነ ብሕጊ ስለ ዝኣምን ሕጊ እየ ተወሊደ ዓብየ። ሕጂ ኣይ ሆፕ እቶም ሓቀኛ ቀተልቲ ክረኸቡ ሓቂ ክወፅእ ብመንግስቲ እስራኤል ማለት። ግን ታንክ ዩ ነቲ ናትካ ትህበና ዘለኻ ኢንፎርሜሽን ብጣዕሚ እየ ዝምስግነካ። ማለት ኣምላኽ እግዚኣብሄር ኩሉ ስለ ዝሪኦ እቲ ሓቂ ክወፅእ እንድዩ። ሓቂ ቀቢርካያ ብርእሳ እያ ትወፅእ ወይ ኣሎ ማለት ምስላ ናይ ኣቦታትና ሓያል እንድዩ። ሕጂ ደሓን ንስኻ ትነግር ኣለኻ፣ ትሕብር ኣለኻ፣ ተንቅሕ ኣለኻ። እሱ ኢና ንሕና ክንደሊ። ሰብ ክነቅሕ ኣለዎ፣ በቃ ክፈልጥ ኣለዎ፣ ክበራበር ኣለዎ። ሕጂ ዝኾነ መፂኡ ሓቂ ዝዛረብ ክትዓፅዎ፣ ክዕፍኖ፣ ክሓርደካ፣ ይቐትለካ ከም ዝበሃል ነገር የለን። እንዲኩም ንሕና ሓቂ ኢና ንደሊ፣ ሃገርና ነፍቅር፣ ለውጢ ናይ ኤርትራ ንደሊ፣ ግን ብሓቂ መገድና ንሕና ንኸይድ። ስለዚ ኩላትና መመሬትና ኣለና። ንስኻ ከማን ኤርትራዊ ኣበይ ዓድኻ ኣይፈልጥን እየ፣ ግን መሬትካ ኣለካ፣ ታሪክካ ሂስትሪ ኣለካ። ሕጂ ንሕና ተኸባቢርና ከም ኣሕዋት ኢና ንሰርሕ። ስለዚ ታንክ ዩ ነቲ መፂኻ ከማን ትዛረብ ዘለኻ ብጣዕሚ እየ ዝምስግነካ። ቀፅል ዝሓወይ፣ ቀፅል ኣጆኻ። ኦኬ ኦኬ፣ ታንክ ዩ። ሚት ኣቲኻ ኣለኻ፣ ሚት ኣቲኻ ኣለኻ። ታፕታፕ እናገበርና ከዓ ኣብዚ ብዙሕ ሪፖርት ኣትወና ኣሎ። ሕጂ ብዙሕ ሪፖርት ኣትሎ ብብዝሒ። ኩላትና ደቂ ኤሪ ታፕታፕ እናገበርና ኮፒ ሊንክ ብብዝሒ ንተሓጋገዝ፣ ብግቡእ ናብ ኩሉ ክበፅሕ። ብዙሕ ሪፖርት ኣትሎ መፃኒ ኣሎ ብላዕሊ። ታፕታፕ ደቂ ኤሪ። ኦኬ፣ ናባኻ እየ፣ ተዛረብ ዝሓወይ፣ ኣለኻ ዶ? እወ፣ ሕጂ እንታይ እዩ ብሓፈሻ ሕጂ እንታይ ይመስለካ? ምክብባር ዝበሃል ነገር የለን፣ ሓልዮት ዝበሃል ነገር የለን፣ ፕሮግራም ዝበሃል ነገር የለን፣ ዕላማ ዝበሃል ነገር የለን። ተረዲኻኒ? ኣብዚ ክንደይ ግዜ ኢልናዮም ኢና፣ ዳስ ቆልዓ ሰበይቲ፣ ናይ ህዝቢ ንብረት እንዳዕነኻ ዝመፅእ ሓርነት የለን። ምክንያቱ ንሕና ካብ ኤርትራ ሲ ክንደይ ርሒቕና ኣለና። ገሌና 7,000፣ ገሌና 11,000፣ ገሌና 15,000፣ ገሌና 3,000 ኪሎ ሜትር ኢና ርሒቕና ዘለና። ተረዲኻኒ? ሕጂ ኣብዚ ተዓዊትና ኢሎም ድፍክሩሉ ዘለዉ ኣብዚ ድፈረሰ ድፋዕ የለን፣ ድፈርስ ድፋዕ የለን። ሕጂ ረዮ እዚ ብሙሉእ ልዕሊ 180 ሰብ እሱራት ኣለዎ። እንደገና ብጀካ እዚኦም ስውኣት ኢሎም ጠቂዖሞም ዘለዉ ካልኦት ዘይተፈልጡ፣ ስድራ ቤት ዘይብሎም፣ ሓታቲ ዘይብሎም መሳኪን ከምዚ ከማይን ከማኻን፣ ተረዲኻ ኣለኻ? ድሞቱ እዚኦም በቃ ደሞም ደም ከልቢ ኮይኑ ድሓተሎም የለን። ሕጂ እዚ እንታይ እዩ ደርእየካ መስለካ? እሳቶም ዝደልይዎ ነገራት በቃ ከመይ ገይሩ ሰብ ኣብ ሓደጋ ይኣቱ፣ ኣብ ሓደጋ ምስ ኣተወ በቲ ንሳቶም ዝደልይዎ መዐቀኒ ኣብቲ ዝደልይዎ ደረጃ ክበፅሑ ዝደልይዎ ነገራት ኣሎ። እሱ ከዓ እንታይ እዩ? ክሳድ ሰብ ረጊፅካስ ሓርነት ከተምፅእ ኣይክውንን እዩ። ድኸውን እንተትኸውን ነይሩ ንኣብነት ሕጂ ወያነ ኣብ ኢትዮጵያ ከምዚ ንሃና ደሓን ኣውራጃ በላ። ኣብ ኢትዮጵያ ሕጂ ኣብ ኤርትራ ክንደይ ኣውራጃ ኣለና? ትሽዓተ ኣውራጃ ዋላ ሸሞንተ ኣውራጃ ብኡ ደሓን ክንርዳእካ ምእንታን። ኣብ ኢትዮጵያ ድማ 10 ገለመለ ክፍለ ሃገር ኣሎ ወይ ከዓ ክልል ኣሎ። ያኒ ኣሕስቦ ከምዚ ኣውራጃ በሎ። ኣብ ኢትዮጵያ ብምሉኡ ህዝቢ ኢትዮጵያ ዝደልዮ ዝነበረ ሕቶ ነይሩ ኣብቲ ዝሓለፈ ቅድሚ እቲ ኲናት ማለት እዩ። ወያነ ግን በቃ ንሕና በይንና ክንዋጋእ ኢና ኢሎም ምስ ዶክተር ኣብይ ኲናት ምስ ገጠሙ ምስቲ ፌደራል መንግስቲ ኢትዮጵያ ማለት እዩ። በይኖም ክዕወቱ ክኢሎም ኣይከኣሉን። ስጋብ ኣዲስ ኣበባ እኮ በፂሖም እኮ እዮም። ኣዲስ ኣበባ ሲ 3 4 200 ኪሎ ሜትር ተሪፍዎም። እንታይ ኮይኖም ዘይተዓወቱ? ስለ ዝደኸሙ ኣይኮነን። ሙሉእ ዕጥቅን ስንቅን ሞራልን ነይርዎም። ግን ስቶፕ ተባሂሎም ክኸውን ኣይክእልን እዩ። ብመን? በቲ ህዝቢ ኢትዮጵያ። ምክንያቱ እንተ ደኣ ኣትዮም ንሶም ሓደ ጉጅለ እዩ ንኩሉ ሕብረተሰብ ዝሓቆፈ ከምቲ ናይ ቅድሚ ሕጂ ማለት እዩ። ቅድሚ ሕጂ ደርጊ ክዓኑ ከሎ ብምሉእ ሕብረተሰብ ናይ ኢትዮጵያ ዝተሓወሶ ቃልሲ እዩ ነይሩ። ኣባና እውን ከምኡ ማለት እዩ። ሕጂ ህዝባዊ ግንባር ንብምሉእ ሕብረተሰብ እቲ ፖለቲካዊ ኣምር ማለት እዩ። ፖለቲካ ማለት እንታይ ማለት እዩ እንድሕር ኢልና ኣብርሃም ዓርከይ፣ ፖለቲካ ማለት ሰፊሕ ማሕበራዊ ህዝቢ ተጠርኒፍካ ናይ ምቅላስ ጥበብ እዩ። ኣስላማይ፣ ክርስትያናይ፣ ሓማሴናይ፣ ኣኮለጉዛይ፣ ባርካ ገለ እዩ ዝበሃል ኣይኮነን። ንብምሉኡ ደካተተ እዩ። ዋላ ናይ ደገ እውን ጎረቤትካ እንድሕር ድደናገፅ ኮይኑ ኣነ ምሳኻ ክሕወስ እየ እንተ ኢልካ ትሕውሶ። ምክንያቱ ሰፊሕ ማሕበራዊ ህዝቢ ተጠርኒፍካ ናይ ምቅላስ ጥበብ እዩ። ሕጂ እዚኦም ሰባት እዚኣቶም ግን ብኸምኡ ደይኮኑ ዝኸዱ ዘለዉ፣ መቃልስቶም እንዳጓነዩ፣ ኣብ ልዕሊ መቃልስቶም ክብረት እንዳጉደሉ፣ እንዳዘለፉ፣ ተረዲኻ ኣለኻ፣ እንዳቐንፀሉ። ሕጂ ኣብዚ ሰዓት እዚ ዝኸይድ ዘሎ ናይ ሓርነት ቃልሲ ዘይኮነ በዞም ሰባት እዚኣቶም ስቕ ኢልካ ከመይ ጌርካ ነቲ ሕብረተሰብ ከመይ ጌርካ ተፈላልዮ፣ ከመይ ጌርካ ፈላሊኻ፣ ከመይ ጌርካ ተዳምዮ። ሕጂ ንኣብነት ሲ ኣብዚ ንሕና ምሽ ኣለና። ሕጂ ኣነ ንዓይ ሕጂ ኩሉ ሰብ ይሰምዕ ኣሎ። ኣብ ኤርትራ ዘሎ ስድራ ቤት ሲ ወላ ክሕግዞም እንዳደለየ፣ ሕጂ ንኣብነት ኣብ ኣስመራ ዘሎ ሕብረተሰብ ዋላ ከፊእዎ ኣሎ በሎ። ተረዲኻ ኣለኻ? ታፕታፕ ግበሩ፣ እቲ መብራህቲ ጠፍኦ ኣሎ። ታፕታፕ ንግበር ኩላትና፣ ታፕታፕ ኮፒ ሊንክ። ሕጂ እንተ ደኣኒ እቲ ዝደልይዎ ነገራት ሒዞም ክኣትዉ እንተ ደኣ ኮይኖም ሲ ኣስመራስ መን እዩ ከእትዎም? ከመይ ገይሩ ከእትዎም? ከነጥፍኣኩም ኢና እንዳበሉ ኣሕዋቶም ንዓና ኣብዚ እንዳጥፍኡና፣ ንዓና ኣብዚ እንዳሃሰዩና፣ ንዓይ ኣብዚ እንዳበደሉንስ ኣስመራ ክኣትዋ ኢሎም ሓስቡ ኣለዉ። ደሞም ደም ከልቢ ንገብሮ። ትረዲኻ ኣለኻ? ወይድስ ወፅዓ የለን ኣይኮነን እኮ። ወይድስ ማለት እስኻ ሕጂ ኣብ ከምዚ ዓይነት ኩነታት ምስ ሃገርካ ክትውግን ትብል ኣለኻ። ዝተዝበሃል ያ፣ ወ፣ ወ። ሕጂ ኣነ ሃማን ኣብታይ እያ ዝኣምን ኣነ ክቡር ሓው፣ ንሕና ኤርትራውያን ንባዕልና ብውሽጥና ማለት ተወዲብና፣ ኣብቲ ውሽጢ ዘሎ እሚንና፣ እቲ ህዝቢ ኣብ ውሽጢ ኤርትራ ዘሎ ብፍላይ ኣብኡ ሰዓብቲ ክተፍሪ ዘለካ ኢና ለውጢ ነምፅእ። ምስ ደጋዊ ሓይሊ፣ ምስ ኣፍጋኒስታን፣ ምስ ፓኪስታን፣ ምስ ተጋሩ፣ ዶክተር ደብሪፅ፣ ዶክተር ጌታቸው፣ ዶክተር ኣብይ እናበልካ ዝመፅእ ለውጢ ኣነ ኣይኣምነሉን እየ። እሶም ኣብኡ ከይዶም ተተቃሊሶም፣ ብራቮ። መስዋእቲ ከፊሎም፣ ኣፅዋር ከፊሎም፣ ገንዘቦም ኣጥፊኦም፣ ባዕሎም ስልጣን ቆፃፅርዎ እዮም ዝደልዩ እዞም ሰባት። ፖለቲካ ርዱእ እንድዩ። ያ። ሕጂ ስለምንታይ ስልጣን ንህቦም? ንሕና ኤርትራውያን ኢና፣ ሽግርና ባዕልና ንፈትሖ። ኣነ ብላ ኣለኹ በቃ። ኣነ ኣብኣ ዝኣምን፣ ኣብኣ ይረግፅ። ጓና ገለ የድልየና፣ ካብ ጓና ትክክል። እቲ ውሽጢ ህዝቢ ዘሎ ትእምኖ ክልኣለካ። እማ፣ ታፕታፕ እናገበርና። ኦኬ። ሕጂ ረኣዮ እንደኒ መጀመርታ ምስ ሓውኻ ኣነ ንስኻን ከይተሰማማዓና፣ ትረዲኻ ኣለኻ? በቃ። ኣነ ምስ ጎረቤት በቃ ምስ ሱዳናዊ ተሰማሚዐ እንተ ደኣ መጺእካሲ ንዓይ ትቕበለኒ ንስኻ? ኣይትቕበለንን ኢኻ። Never ever። ሕጂ ኣይትቕበለንን ኢኻ። እዚ ፍሉጥ እዩ፣ እዚ ሎጂክ እዩ። በቃ። ሕጂ እዞም ሰባት እዚኣቶም ከኣኒ እቲ ጸገም ናቶም እንታይ እዩ? እቲ ምስኦም ዘሎ መቃልስቶም ከይተረዳድኡ ብከምዚ ዝኸድዎ ዘለዉ ሕራይ ሕጂ ይእከብ ኣሎ። ኣሜሪካ ዝእከብ ዘሎ ሰብ ንርኢ ኣለና፣ ኣብ ኤውሮጳ ዝእከብ ዘሎ ሰብ ንርኢ ኣለና። ተኣኪቡ ማለት እኮ በቃ ተወዲቡ ሰሪሕሎ ማለት ኣይኮነን። እቲ ዝእከብ ክርኢ ክከታተል እዩ ዝመጽእ። ያ። ነቲ ሓሳባትካ ተቐቢልዎ ስለ ዘሎ ኣይኮነን። ተኣኪቡ ኣሎ ሰብ ማለት በቃ ናተይ ማለት ኣይኮነን። ሕጂ እዚኦም እቲ ምእካብ እንታይ ኣስኪርዎም ኣሎ መሲልካ? ከምዚ ዝተጨበጠ ዓወት ገይሮም ይወስድዎ ኣለዉ። ዓወት ኣይኮነን እዚ። ባዕልኹም ንህዝብኹም እስኹም ኣብ ሓደጋ ተእትውዎ ኣለኹም። ብፍላይ ነቲ ኣውራጃ ደጽርፍዎ ዘለዉ፣ ነቲ ኣውራጃ ደሳቕይዎ ዘለዉ፣ ነቲ ኣብኡ ዘሎ ሕብረተሰብ ደይናቱ ህዝቢ ኣኮለ ጉዛይ እኮ ጅግና ህዝቢ እዩ። ኣብርሃም ዓርከይ። በቃ ፈልጦ እንዲ ኣነ ብኣቦይን ኣዴን ኣኮለ ጉዛይ እንዲ መን ንዓይ ክምህረኒ ፈልጦ እንዲ። እወ ንሕና እኮ ርኢና። ኣነ እኮ ኣብ ሰራዊት ነይረ። ኣነ ኣባል ሓምሻይ ዙርያ ሃገራዊ ኣገልግሎት እየ። ተረዲኻኒ? እወ። እታ ኤርትራ ትበሃልሲ ውዑያን ዝሑላን 2005 ኢና መፂእ። ውዑይን ዝሑሉን ተኻፊልና ኢና ርኢና ኢና። ተረዲኻ ኣለኻ? ሕጂ ኣብዚ ጉዳይ እዚ ሕጂ ንኣብነት ብዛዕባ ሕብረተሰብ ፀርፊ ክሰምዕ ከለኻ ብጣዕሚ ድሕዝን እዩ። ሕጂ መን እዩ ናብ ከምዚ ደረጃ እዚ ኣውዲቕዎ? ባዕላቶም እዮም ደውድቕዎ ዘለዉ። ይፈልጥ፣ እወ። ኣነ ሲ ይብለካ፣ እቲኣ ንዓደይ ጥራሕ እየ ድዋጋእ። ከመይ ጌርካ ንዓድኻ ጥራሕ ትዋጋእ? ዝበሃል ነገር ንዓድኻ ጥራሕ ድሕሪኡ እንታይ ክመፀካ ትፈልጥ? ደሓን እዚኦም መን ይህበካ? እዞም ቆልዑት ብዙሕ እንታይ ሽሙ ፖለቲካዊ ፍልስፍና የብሎምን። ኣብዚ ብዙሓት ወፂኦም ይዛረቡ ገለ ሪኦም እንዴ። ኖ፣ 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 ኖ። ናቶም እኮ እዩ። እዚ ናይ መን መሲልካ? ኣብርሃም፣ እዚ ወከልቲ ሚድያ። እዚ ፖለቲካ እዚ ናይ በዓል እቶም ሰልጠነ፣ ወነንቲ። ናይ በዓል ውፉይን እወ፣ ፈጦም ዕላማ እዩ። ይነግሩ ኣነ ቀደም ምስኦም ንሰሓሓብ እንዴ። ኣነ ሕጂ ንዖም ይነቕፎም፣ ከም ኣሕዋተይ ኣኽቢረ ይነቕፎም። እሶም ግን በቃ ወዲ መሓመድ ጻዕዳ፣ ወዲ በሎ ኮሎ ስለ ዝኾንኩ ንዓይ ፈትውኒ እዮም። ፈልጥ እየ። ቅድሚኦም ኣነ ኣብኡ ነይረ። ረዲካ? ንሕና ኣብኡ ነይርና፣ ንሕና ኣይኮናን ከይድናዮም፣ ንሕና ኣብኡ ጸኒሕናዮም። እሶም መጺኦምና እኮ። ያ። እሶም ንሕና ኣብ ትግራይና ገለ ይብሉና፣ ንሕና እንድዒ። ንሕና ኣብኡ ነይርና፣ ንሕና ደቂ በሎ ኮሎ ኣብኡ ኢና ነይርና፣ ኣብኡ ተፈጢርና፣ ኣብቲ ሓመድ። ተረዲካ? እቲ ንህለካ ኣብ ሰንዓፈ ኦኬ። መተራ ዘሎ ሓወልቲ ናትና እዩ እኮ። ናይ ኣቦታትና እዩ እኮ። ንሕና ኢና ሰሪሕናዮ። መዓስ ተሰሪሑ ተት? ቅድሚ 5000 ዓመት። በዓል ድራር ካበይ መፂኦም ንሕና ንፈልጥና። ተረዲእካ? ንሕና ኣብኡ ፀኒሕናዮም። እንዳ ናይብ እዚኦም ባፅዕ ሕርጎጎ ዘለዉ ቤተ ማኻ ዝኩሉ ኣሕዋትና እዮም። ንሕና ዘይንፈልጥ ኣይትሓስብ። ሕጂ እሶም መፂኦም ንዓይ ፖለቲካ ክምህሩኒ፣ ንዓይ ብዛዕባ ኣከለጉዛይ ክምህሩኒ፣ ከመይ እንታይ ዓይነት ፅውፅዋይ እዩ እዚ? ስለዚ ንሕና እንታይ ገርና? ወሰንና ሒዝና፣ ቦታና ሒዝና ምስ ባንዴራና በቃ ኣብዚ ኮይና ንጓዓዝ ኣለና። እሲልና ብሰራሕታ ከምዚ ማለት እዚ ሕሊና ንሄድ ኣለና። ትግራይ ትግርኒ ገለ ዝበሃል ነገር የለን። በለው ከለው ምስ ትግራይ ወላ ሓንቲ ምእስሳር የብሉን። እቲ ኣክሱም ኤምፓየር ንሕና ኣፍሪስናዮ። ፍሉጥ እዩ እዚ፣ ኩሉ ዓለም ፈልጡ፣ ፃዕዱ ፈልጥዎ። ስለዚ ንሕና እንታይ ንብል ኣለና? ሕጂ ምስዞም ሰባት ኣብዚ እዋን ሰሒሮም ኣለዉ። ምናልባሽ ብገንዘብ ተዓሲቦም ኾኑ፣ ምናልባሽ ሰኣን ትምህርቲ ኸውን። I don't know። ኣነ ግን ግዜ ይብለኒ እዞም ሰባት ሕጂ ነናሻዕ ከይደ ከብሎም ከምዚ እዩ እቲ ታሪክ፣ ከምዚ እዩ እዚ እቲ ሓቂ። ንድራር፣ ድራር ሕጂ ተበላሺ እዩ። ውዱእ ሰብ እዩ፣ ውዱእ እዩ እሱ። ኣብቲ እርጋኑ ቁርባን ተቐቢሉ፣ ኣምላኽ ኣሚኑ፣ ስነ ስርዓት ገይሩ፣ ሓቂ ተዛሪቡ ክዕርፍ ይመሓሾ። እሱ ግን ትሪኦ ኣለኻ በቃ ዘየለ በቃ ምጻልና። እሱ ምናልባሽ ካብ ዓድግራት ይመጽእ። We don't know ካበይ መጺኡ። ኣነ ይፈልጥኒ ካበይ መጺኡ እሱ። እሱ መበቆሉ ፈልጥ። ኣነ ግን ካበይ ኣነ መጺ ኣነ ፈልጥ። እሱ ካበይ መጺኡ እሱ ፈልጥ። ትክክል። ሕጂ ቡና ንሕና ንሰሓሓብ ዘለና ተረዲካ? እቲ ሓቂ ንሕና ንፈልጦ ኢና፣ ዓያሺ ኣይኮናን። ሕጂ እሱ ኢና ንብል ዘለና ክቡር ሓው። ሕጂ ምስዚኦም ሰባት ብዙሕ ክትመላለስ ሰልጠነ ሃማን ቀደም ጽቡቅ ዛረብ ነይሩ፣ ሓቂ ዛረብ ነይሩ፣ ንበዓል ተሶም ጸርፎም ነይሩ፣ ቪድዮ ሃማን ኣምጽኤ ኣለኹ ኣነ ምስክር። ዳሕራይ ንዑ ገምጢሎሞ ከም ገለ ኢሎም። ሕጂ ኣነ ሰልጠነ ከመይ ገይረ ክስዕቦ? ንዓይ እንታይ ይምልከተኒ? እሱ ድላይ ይዝረብ፣ ድላይ ይዛረብ። ሓደ ኣምላኽ ኣሎ ብላዕሊ ኩሉ ዝሪኦ፣ ካልኣይ ሃ እቲ ሰብ ዓሻ ኣይኮነን። ማለት ሓቂ ሃማን ተጻሒፉ ኣብ መጽሓፍቲ። ኣብ ገዳማት ናይ ኤርትራ ኩሉ ትረኽቦኻ። ሕጂ እዚኦም ሰባት ድላዮም ይግበሩ። እዚ መንእሰይ ወላ ሓንቲ ዘይፈልጥ ንዑ ክዕሽዎ ክብሉ እዮም ሎማዓንቲ። ጽባሕ ንግሆ እዚ መንእሰይ ምስ ተማሃረ ምስ ነቅሐ ኸዓ ነቲ ሽጣራ ተረዲእዎ ካብኦም ክርሕቅ እዩ። ተረዲእካ? ገንዘብ እንታይ ወረቀት እዩ፣ ብገረብ ይስራሕ። ንገንዘብ ኢልካ ንሰባት ትበላሾም ትውዕል ተኮይንካ ጽባሕ ንግሆ ኸዓ ዋጋ ትኸፍለሉ። ዋጋ ምኽፋል እዩ። ኩሉ ማለት ግዜ ኣለዎ፣ መዓልቱን ኣለዎ። ሰብ ክነቅሕ እዩ፣ እዚ መንእሰይ ሃማን ክመሃር እዩ። ብዙሕ ኣሎ ዝተምሃረ ሃማን ብዙሓት ኣለዉ። ኣነ ዘንቅሕክዎም ኣለዉ። እዚ ትግራይ ትግርኛ ሃማን ብሓፈሻ ኣነ ሰባቢረ እየ። በታቲነ እየ። 2-3 ዓመት እዚ ትግራይ ትግርኛ ባዕለይ ኣነ ሰባቢረ እየ። በዓል ጀይ ስቱዲዮ በዓል ገለ ኣነ ሰባቢረ እየ። ተረዲእካ? ብሰንከይ እዮም ሶም ሕጂ ዝኣምኖም ሰብ ስኢኖም በዓል ድራር ገለ በቃ ኣነ ባዕለይ ኣጥፊኤ እቲ ትግራይ ትግርኒ ባዕለይ ኣነ ሰይረ እየ። መሓመድ ጻዕዳ ክነግረካ። ወዲ በሎ ከሎ ኣነ ኣጥፊኤ ትግራይ ትግርኒ። ረዮ 3 ዓመት እንታይ ይሰርሕ ኣለኹ ኣነ ስራሕ ክነግረካ። ካብ መቐለ ንዓይ ሪፖርት ዝኣተወኒ፣ ካብ ዩኒቨርሲቲ መቐለ ንዓይ ሪፖርት ኣተወኒ ንኣብርሃም ከሰተ መሓሪ። እዚ እዩ በቃ እቲ ነገር ክነግረካ። ትግራይ ንዓይ ፈልጡኒ እዮም። እዚ ወዲ መሓመድ ጻዕዳ ወዲ በሎ ከሎ እዩ። ምዚ ከይትዛረቡ እዮም ዝብልዎም። ናብዚ ከይትኣትዉ እዮም ዝብሉ ኩሉ ሻዕ። ሕጂ ስዩ መሓመድ ጻዕዳ ጋሻ ኣይኮነን። ኣብቲ ሓመድ ናይ ኤርትራ እዩ ተፈጢሩ። ተረዲእካ? ንሕና መሬት ስሕበት ኣለና። ኣብኡ ኢና ተፈጢርና። እሱ እዩ እኮ። ያ፣ ንሕና በለው ከለው ሕጂ እንታይ ድዩ ኣብርሃም ዓርከይ፣ እንታይ ድዩ መሲልካ? ሕጂ በዓል ሕጂ ሓሚድ ኢድሪስ ዓወተ ሕጂ እሶም ናብ ሱዳን የስጉርዎ። ሓሚድ ኢድሪስ ዓወተ ሕጂ ንዓይ ቤተሰበይ እዩ። እሱ ወዲ ሓወንታይ፣ ኣነ ወዲ ሓወንታይ እየ። እሱ ወዲ ሓወንታይ ቤተሰብ ኢና ንሕና። ገርመካ። ሕጂ እሱ ወዲ መሓመድ ጻዕዳ እዩ። እሶም ግን ሶማላዊ ይብልዎ፣ ሱዳናዊ ይብልዎ። እሱ እኮ እቲ ሽግር ኮይኑ ዘሎ። ሕጂ ከመይ ጌርና ንሕና ብሓንሳብ ንሰርሕ? ሃው ከውኒ፣ በቃ ኣይትኸውኒ እያ። ሕጂ ብራቮ፣ ሕጂ ኣብርሃም ዓርከይ እንታይ ኣሎ መሲልካ? ንድሕሪት ተመሊስካ እንድሕር ደኣ ርኢኻዮ፣ ሰልጠነ ክጅምር ከሎ ኣነ ገብራይ በላይ እምባደርሆ ይበሃል ኢሉ ዓዱ ሓቢኡ፣ ሽሙ ሓቢኡ፣ ኣውራጅኡ ሓቢኡ፣ ተረዲኻኒ? በቃ። እዚ ኩሉ እዚ ሓቢኡ ክመጽእ ከሎ ዕላማ ስለ ዘለዎ ከጥፍእ ብመደብ ከጥፍኣና ስለ ዝመጸ እዩ። ተረዲኻ ኣለኻ? ሓደ ሰብ ኣነ ሕጂ ሽመይ ድሓብኣሉ ነገር የለን። ኣነ ነጋሽ ዓሊ ይበሃል። በቃ። ተወሊደ ዝዓበኹሉ ኣስመራ እዩ። ዓደይ ከኣኒ ዓዲ ንፋስ፣ ከባቢ ኣስመራ ትፈልጣ ዲኻ? ካብ ኣስመራ 5 ኪሎ ሜትር። ስሙ ከማን ደቂ በለው ኣብኡ ኣለዉ። ቤተሰበይ ኣለና ኣብኡ፣ ያ። ደሓን ቀጽል። ኣስገደ፣ እወ። ያ። ሕጂ እዚ ሰብ እዚ ሽሙ ሓቢኡ፣ ዓዱ ሓቢኡ፣ ሽም ኣቦኡ ሓቢኡ መምጺኡ፣ ንሕና ሓደ ነገር ኣብዚ ክንፈልጥ ክንክእል ኣለና። ያ። ተረዲኻ ኣለኻ? ያ። እንታይ ትሓብእ? እንታይ ሽምካ ትሓብእ ክትመጽእ ከለኻ? እንዴ? ሕጂ ናይ ሓቂ፣ ሕጂ ኩሉ ብምሉኡ ድገብሮ፣ ሕጂ ኣይሰርሕን ይኮነን እኮ፣ ይሰርሕ ይኮን። ሕጂ ከም ተቓላሳይ መጠን ናይ ተቓላሳይ ዝሰርሖ ስራሓት ኣሎ። ግን እሱ እቲ ኣብ ቀንዲ መጀመርታ ካራክተር እሱ ናቱ ጥዑይ ነይሩ። ኣብ መጀመርታ ሰልጠነ ኤርትራ ይብል ነይሩ። ብልቢ። ኣነ ቀደም ፈልጦ እየ። ኤርትራን ኤርትራን ይብል ነይሩ ገለ። ዳሕራይ ኣበላሽሞ፣ በዓል ጀይ ስቱዲዮም ኣበላሽሞ። እዞም ኣብ ኤርትራ ዝዓበዩ ተጋሩ ባዕሉ ተባላሽዩ መፂኡ። ካብ መጀመርታ ሽሙ ቀይሩ፣ ሽሙ ቀይሩ፣ ሽም ኣቦኡ ቀይሩ። ፈልጣ እየ፣ ፈልጣ እየ፣ እታ ቪድዮ ፈልጣ እየ፣ ትዛረባ ዛረባ። ግን ኣሎ፣ ኣነ ኣምፃልካ ክኢለ፣ ንተስፎም ቀደም እሱ ይሃርሞም ነይሩ። ንሕና ኤርትራውያን ኢና፣ ንዓና ኣንድነት የድልየናን እዩ፣ ዓባይ ትግራይ ገለ የድልየናን ይብል ነይሩ፣ ባዕሉ ሰልጠነ ይብል ነይሩ። ተረዲካ? ከማን ዓዲ ቀይሕ እዩ፣ ኤርትራና ኤርትራውያን ኣብኡ ተመስሪቱ። ፈልጦ እዩ እቲ ሓቂ። ተረዲካ? ግን ኣባላሽዮሞ። ተረዲካ? እሶም ኣባላሽዮሞ። ንዑ፣ መጀመርታ ንዑ እዮም ኣባላሽዮሞ። ጀይ ስቱዲዮ ኣብ ኤርትራ ዝዓበየ ትግራዋይ ንዓ ኢሎም። ኣነ ይፈልጦ እየ ጀይ ስቱዲዮ። I don't know። እሱ ግን ዓባይ ትግራይ ዝብል ሙሉ መዓልቲ። ካብ ንጎስ ካብ ምሸት ክኸውን ይኽእል እዩ። እሳይ ዝብል እሱ። ካልእ ሓሳብ የብሉን እሱ።